መንፈስ ቅዱስ አሐዱ አምላክ አሜን። ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ክርስቶስ ከሙታን ተንሥኡ በአቢይ ኃይልን ሥልጣንን ከሙታን ተንሥኡ ንሰይጣን ስዒሩ ንኣዳም ድማ ናፍቲ ዝነበሮ ገነት መሊሱ ካብ ሕጂ እንድሓር ሰላም ኮይኑ ዝብል ኣዋጅ ቤተ ክርስቲያን ናተውጅ እንኳዕ ኣብፅሐና ሕጂ እውን ደጋጊምና እንኳዕ ኣብፅሐና ናብ በዓለ ትንሳኤ ህዝበ እግዚኣብሔር በዓለ ትንሳኤ ድኻታትና ብምሕጋዝ ሽጉራትና ብምርዳእ ነሕልፉ ከም ዘለና ተዘራሪብና ነርናና ኣብቲ ማሊ ክርስቶስ ተንሥኡ ደስ ይበለና እንትሓጎስ እዛ ሓምሰ መዓልቲ ናይ ሓጎስን ናይ ደስታን መዓልታት እዩ። ስለዚ ሎሚ ድማ ከም ፍቓድ እግዚኣብሔር እዘን ድሕሪ ትንሳኤ ክሳብ ዳግማይ ትንሳኤ ዘለዋ መዓልታት እንታይ ተባሂለን እየን ፅውዓ፣ ንምንታይ እንከኸም ተባሂለን ዝብል እዩ። ተዘኩረንስ ንምንታይ እዩ ዝብል እዩ። ቁፅሪ ሓደ እንተራሪና ማኣዶት ትበሃል፣ ሶኒ ማኣዶት ትበሃል። ማኣዶት ማለት ኣደወ ካብ ዝብል ናይ ገፅ ቃል ዝወፀ ኮይኑ ምስግጋር ማለት እዩ። ምስግጋር ማለት እዩ። እዚ ምስግጋር እዚ ድማ ምናልባት ነብሳት ኣብ ሲኦል ይነብራ ዝነበራ ነብሳት፣ ኣብ ፀልማት ዝነብራ ዝነበራ ነብሳት፣ ኣብ ስቃይ ዝነብራ ዝነበራ ነብሳት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብዕለት ዓርቢ ስጉን ነብሱን ምስ ተፈላለያ፣ ነብሱ መለኮት ግን ምስ ስጋን ምስ ነብስን ነበረ ይብል። ስጋ ናብ መቃብር ክወርድ ከሎ ነብሱ ድማ ናብ ሲኦል ወሪዳ ምንባራ እዩ ዝገልፀልና ማለት እዩ። ነዚ ድማ ሃዋርያዊ ቅዱስ ጳውሎስ ከስተምር ከሎ ናብ ላዕሊ ምስ ዓረገ ብዙሓት ምሩኻት ሒዙ ኸደ ይብል። ጎይታናን ኣምላኽናን መድሐናን ኢየሱስ ክርስቶስ ናብ ገነት ክኸይድ እንከሎ ነዚ ቅዱስ ጳውሎስ ሳብረህ ከብሎ ከሎ እቲ ናብ ላዕሊ ዓረገ ዝብል እዚ ናብ ትሕቲ ምድሪ ወሪዱ ከም ዝነበረ ደይኮነን ዘመልክት፣ ካልእስ እንታይ ከመልክተልና ይኽእል ይብል ማለት እዩ። ስለዚ ናብ ትሕቲ ምድሪ ማለት ትሕቲ ምድሪ እንታይ ኣሎ? ፀልማት ኣሎ። ትሕቲ ምድሪ እንታይ ኣሎ? ሲዮል ኣሎ። ትሕቲ ምድሪ እንታይ ኣሎ? ባርባሮስ ኣሎ ማለት እዩ። ስለዚ ንዘና ኣብ ትሕቲ ምድሪ ዝነበራ ነብሳት ማሪኹ ናብ ገነት ከም ዝኸደ እዩ ዘመልክት። ተዓረገ ዝብል ንባዕሉስ ናብ ትሕቲ ምድሪ ወሪዱ ነይሩ፣ ናብ ገነት ድማ ምሩኻት ሒዙ ከም ዝኸደ እዩ ዘመልክት ይብል ማለት እዩ። ቅዱስ ጴጥሮስ እውን ነዚ ደጊፉ እንታይ ይብል? ብሂወት መታን ክነብሩ ወንጌል ሰበኸሎም፣ ነቶም ሞይቶም ዝነበሩ ድማ ብሂወት መታን ክነብሩ ወንጌል ሰበኸሎም ብምባል ኣቀዳማይ ጴጥሮስ ምዕራፍ 4 ፍቕዲ 6 ክዛረብ ከሎ ኣቀዳማይ ጴጥሮስ ምዕራፍ 3 ፍቕዲ 18 እውን ተራ ተመልኪትና በቲ መንፈስ እዚ እውን ይብል ከይድነቶም ኣብ ቤት ማእሰርቲ ዘለዉ ድሕነት ሰበኸሎም ይብል፣ ድሕነት ሰበኸሎም። ስለዚ ብነብሲ ናብ ሲኦል ከይዱ፣ ብነብሲ ናብ ሲኦል ከይዱ ድሕነት ሰበኸሎም። ኣቡነ ኣዳም ጎይታ ኢየሱስ ክርስቶስ ናብ ሲኦል ክመፅእ ምስራኣይ ተንሱእ ለጸሎት በለ ኢላ ቤተክርስትያና ማለት እዩ። ናብ ጸሎት ተንሱእ። እቶም ህዝቢ ድማ እግዚኦ ተሰሃለነ ክንብሎ ከም ዝቐነና ማለት እዩ። እግዚኦ ተሰሃለነ በሉ ወይ ድማ ጎይታ ይቕረበለና በሉ። ጎይታ ና ኣምና መድሐና ኢየሱስ ክርስቶስ ድማ ሰላም ንኩላትኩም ይኹን ከም ዝበለ እዩ ዝገልፀልና ማለት እዩ። ስለዚ እዚ ሎም መዓልቲ ካብ ሲኦል ናብ ገነት ናይ ነብሳት እንታይ ምግባር ይበሃል ማለት እዩ? ምስግጋር ይበሃል። ኣብ ሃይማኖት ኣቦውን ብዙሓት ቅዱሳን ኣቦታትና ነዚ ናይ ቅዱስ ጳውሎስ ኣብ ገላትያ ምዕራፍ 4 ፍቕዲ 4 ግዜኡ ምስ በፅሐ ግና ነቶም ኣብ ትሕቲ ሞት ዝነበሩ ከድሕን ንዓና ድማ ውልድነት ክህብ ይብል ማለት እዩ። ነቶም ኣብ ትሕቲ ሞት ዝነበሩ ኣብ ትሕቲ ሲኦል ኣብ ትሕቲ ሰይጣን ዝነበሩ ድሕነት ክህብ ንዓና ድማ ውልድነት ንክህብ ክርስቶስ ከም ዝተወልደ ኣብ ምዕራፍ 4 ፍቕዲ 4 ኣብ ገላትያ ምዕራፉ ይጠቀስ ማለት እዩ። ኣብ ሃይማኖት ኣቦው እንተኾነ ብዙሓት ቅዱሳን ኣቦታትና ነዚ ቃል እዚ ጥቂሶሞ ይርከብ እዮም ማለት እዩ። ከም ኣብነት ተራ ተመልኪትና ኣበንተ ትምህርቲ ቋት ዝተባሃለ ከምዚ ይብል፣ ወሪዶ ውስተ ሲኦል ዝውእቱ ነፍሳተ ሙታን ፀወ ለሂወት ርእዮ ሞትን ዘይወረድ በስጋ ጀገዮ ኣንሰሎ ወበቱ ከመያ ልምድ ሂጣ። በእንተ ትምህርቲ ቋት እንታይ ክብል ከሎና ንምልከት ማለት እዩ። ናብ ሲኦል ወሪዱ ነፍሳት ሙታን ናብ ሂወት ኣሰጋገረ ይብል። ናብ ገነት እንታይ ገበረ? ኣሰጋገረ ነፍሳት ሙታን ማለት እዩ። ተነብ ሲኦል ዝነበረ ናብ ሲኦል ናብ ገነት እንታይ ገበረ? ኣሰጋገረ ይብል እሞ ከምቲየን ዝቐደማ ነፍሳት መሲልዎ ኢየሱስ ክርስቶስ ናብ ሲኦል ክኸይድ ምስ ረኣዮ ሲኦል ድማ ኣፍሃ ኣቢላ ክትውሕጦ ደለየት ይብል ማለት እዩ።
አፋሃ ቢላ ክትሕቶ ደለየ ነዚ ኸብርክሉ ዮሃንስ ኣፈወርቂ እውን ሲኦል ኣፋሃ ቢላ ኢየሱስ ክርስቶስ ክትሕቶ ምስ ደለየ ከምቲ ሓደ ሰብ ሕማቕ ምግቢ ምስ በልዓ ዘይሰማምዖ ምግቢ ምስ በልዓ ነቲ ዝሰማምዖ እውን ተፍዩ ዝመልሶ ሲኦል ድማ ነቲ ዘይሰማምዓ ክርስቶስ የውሒጣና ንኩላት እንተ ነብሳት እንታይ ገበረት ተፍኣተን ብምባል ክዛረብ ከሎና ንምልከት ማለት እዩ። ስለዚ ቅዱሳን ኣቦታትና ብብዝሒ ነዚ ምስግጋር ብዝምልከት ተዛሪቦም እዮም። ዲያብሎስ እውን ግን እንታይ ከም ዝበለ ኣብ ቤት እንተ ትምህርቶ በዓል በይኑ ከም ዝተረፈ ብሲኦል ኣብ መቅድማ ወንጌሉን ብዘይካቶም ክፉኣት ኣብ ሲኦል ዝተረፈ የለን ይብል። ክፉእ ማለት መን እዩ እንተራተባሉ ሰብ ክፉእ ዝበሃል ሰብ የለን ብጭራሽ። እግዚኣብሔር ከም መልክዑን ከም ምስልን ዝፈጠሮ ሰብ እዩ። ብሙሉእ ሰብ ዝበሃል ክፉእ ዝበሃል ሰብ የለን። እንትርፊ ብግብሩ ማለት እዩ። ብግብሩ ክንብል ከለና ግን መጀመርታ ብግብሪ ዘጥፈ መን እዩ እንተራተባሉ ቦና ኣዳም እዩ። ስለዚ ብዘይካቲ ብግብሩ ክፉእ ዝኾነ ካብ ስቕለት ናይ ክርስቶስ እንዳሓር ክፉእ ሰብን ጥዑይ ሰብን ኣሎ። ቅድሚ ዝነበረ ግን ኩሎም ብናይ መርገም ጨርቂ እንታይ ገብሩ ነሮም ይጥቕለሉ ነይሮም እዮም ማለት እዩ። ስለዚ ክፉእ ዝበሃል የለን። ብዘይካቶም ክፉእ ኣተጋንንቲ ዝተረፈ ከምዘየለ ኣብ በንተ ትምህርቶ ባኣት እንታይ ይብል ዲያብሎስ ከምዚ ይብል እስጋ ዝለበሰ ምድራዊ ዝመስል ሰማያዊ መን እዩ? እዚ ብዝማስን ስጋ ተወሊዱ ግና ኸ ዘይማስን መን እዩ? እዚ ብዝሕ ብርሃኑ ንፅልመ ዘጥፍኦ ንበይነይ ክኸውን ዝገደፈኒ መን እዩ ብምባል ይዛረብ ማለት እዩ። ኣብ በንተ ትምህርቶ ባኣት በይኑ ከም ዝገደፉ ሲኦል በርቢሩ ነቲ መቓብ ሓቡ ዝነበረ ናይ እስር ቤት ሰቢሩ ንኹለን ደነብሳት ግን ናብ ገነት ከም ዘሰጋገረን ሲኦል ግን በይኑ ዲያብሎስ ምስ ሰራዊቱ ከም ዝተረፋ ክገልፅ ከሎና ንምልከት በንተ ትምህርቶ ባኣት ማለት እዩ። ኣብ ሃይማኖት ኣበው ምዕራፍ 4 ፍቅዲ 8 እውን ድሕሪ እቲ ሰብ ኮይኑ መከራ ምቕባሉ ናብ ሲኦል ወሪዱ ንነብሳት ሙታን ናብ ሂወት ዝማረኸ ንሱ ይብል። ተመልከቱ ንሱ ናብ ሲኦል ወሪዱ ነብሳት ሙታን እንታይ ገበረ? ማረኸ። ንዲያብሎስ ኣሲሩ ኣብ ወንጌሉ እንታይ እዩ? ነቲ ሓያል ከይኣሰረ ቤቱ ዝብርብር መን እዩ? ከም ዝበለ ነቲ ሓያል መጀመርታ መስቀል ተገይሩ ኣሲሩ ድሕሪ ናብ ሲኦል ከይዱ ድማ ነብሳት እንታይ ገይሩ? ብሙሉአን መሊስዎን ምዃኑ ኣብ ሃይማኖት ኣበ እውን ክገልፅ ከሎ ኢና ንምልከት ማለት እዩ። ኣብ መዝሙር ዳዊት ምዕራፍ 68 ፍቕዲ 18 እውን ምርኮ ማሪኹ ከዓ ንላዕሊ ድይብ ይብል። ነዚ እውን ቅዱስ ጳውሎስ ኣብ መጀመርታ ጀመርና እዩ ካብራህር ከሎ ቅዱስ ዳዊት ምርኮ ማሪኹ ናብ ላዕሊ ደየበ ክብል እንከሎ እቲ ሙሉእ በኩለየ ዝኾነ ደየበ ንወረደን ስለ ዘለዎ ዶ ይመስለኩም? ኣይኮነን። እንታይ ደኣ ንሱስ ናብ ትሕቲ መሬት ወሪዱ ንነብሳት ማሪኹ ከም ዝመለሰ ክገልፅ ስለዝደለ እዩ ብምባል ክገልፀልና ከሎና እንምልከት ማለት እዩ። ቅዱስ ሄሮኖወስ እውን በቲ ንስጋ ዝሰማምዕ ሕማም ተሰቕለ ብሓይሊ እግዚኣብሔርነቱ ከዓ ተንሰ። እዚ ድማ መለኮቱ እዩ ናብ ሲኦል ወሪዱ ነብሳት ሰብ ማረኸ ይብል። ናይ ሰብ ዘበሉ ነብሳት ብሙሎም እንታይ ገይሩ ማለት እዩ? ማሪኹ ናብ ገነት መሊስዎም። እተን ኣብኡ ዝነበሩ ክፉኣት ኣጋንንቲ ግን ኣብዩ ገዲፍዎም ክወፁ ስለ ዘይግቦም ማለት እዩ። ኣግናጢዎስ እውን ከምዚ ካብ ዝኸውን እቲ ንሞት ዝሰዓሮ ንስኦል እውን ዝማረኸ ኣበይ ኣሎ ይብል ቅዱስ ኣግናጢዎስ እውን ማለት እዩ። ብዛዕባ ናይ የሱስ ክርስቶስ ብዛዕባ ምስጢረ ስላሴ ክዛረቡ እንከሎ እቲ ናብ ስኦል ከይዱ ነብሳት ዝማረኸ ኣበይ ኣሎ ብምባል ይዛረብ። ኣግናጢዎስ እውን ምእንቲ ኩሉ ፍጥረት ስጋኡ ኣብ ልዕሊ መስቀል ተሰቂሉ ሓደጎ ነፍሱ ግና ናብ ሲኦል ወሪዳ ነተን ኣብ ሲኦል ተኣሲረን ዝነበራ ነፍሳት ኣድሓነት። ንሲኦል እውን በርበረታ ንኩሎም ፍጥረታት እውን ናታ ገበረት ይብል ማለት ንኩሎም ፍጥረታት ናታ። ምክንያቱ ዲያብሎስ ገዚእዎም ስለዝነበሩ ኣብ ኦሪ ዘመን ዝነበሩ ፈትዮም ፀልዮም ሓጢኣት ይሰርሑ ነይሮም እዮም። እቶም ቅዱሳን ንብሎም እውን ንባዕሎም ሓጢኣት ይሰርሑ ነይሮም እዮም። ኣብ ትሕቲ ግዛስ ሓጢኣት እዮም ነይሮም፣ ግና ኸ ቅድስና ነይርዎም፣ ዘንፀባርቕሉ ቅድስና ነይርዎም። ብብዙሕ ዓይነት መለክዕ ግን ይወድቁ ምንባሮም ቅዱሳት ናቴዎስ እውን ኣብ ምዕራፍ ክፍሊ ምዕራፍ 28 ክፍሊ 8 ቁጥሪ 17 ክሳብ 22 ንምልከት ማለት እዩ። ጎርጎርዮስ እውን ካብ መስቀሉ ናብ ሲኦል ወሪዱ ኣድሓነና፣ ብበደል ኣቦም ኣዳም ኣብ ሲኦል ተኣሲሮም ዝነበሩ ጻድቃን ፈትሐ ይብል ማለት እዩ። ስለዚ ደቂ ሰባት ብበደል ኣዳም እዮም ተኣሲሮም ነይሮም። ስለዚ እቶም ብበደል ኣዳም ተኣሲሮም ዝነበሩ ኣብ ሲኦል ዝነበሩ ነብሳት ብሙሉኦም ፈትሑ ናብ ገነት ከም ዘሰጋገሮም ይነግረና ማለት እዩ። ስለዚ ብሙሉኦም ቅዱሳን ኣቦታትና ከም ዝብልዎ ሙሉእ ሙሉእ ነብሳት ካብ ሲኦል ናብ ገነት ከም ዝተሰጋገሩ ኢና እንምልከት ብመፅሓፍ ቅዱስ መሰረቱ። ወሰበከሎም ግእዛነ ናፅነት እንተገብረሎም ሰብኽሎም ጠርኒፍዎም ድማ ናብ ገነት ከደ ይብል ማለት እዩ። ስለዚ እዛ መዓልቲ እዚኣ እንታይ ትበሃል? ማእዶት። ኣብ ሲኦል ዝነበሩ ናብ ገነት ዝተሰጋገሩሉ ኣብ ትሕቲ ሞት
ሙኔ በሙኔትና ሙይትና ንዝነበርና ሰባቱ ናጽድቅ ናግብር ጽድቅ ንሳጋገረሉ ናተስፋ ንሳጋገረሉ ናብህወት ንሳጋገረሉ ናቅድስና ንሳጋገረሉ ይወት ከምዛሃበና ንገለጽ እንታይ ተባይላ ተማዓት ማዕዶት ተባይላ ማለት ካላይ ማዓት ሶሉስ ቶማስ ይባል ቶማስ ዛ ማዓት ያ በተሐዋርያት ሰይማ ዘላ ማለት ሐዋርያ ቶማስ አግንድና ሰበከጸን ትንሳኤ ክርስቶስ ስለዘራየ ናውቦታትና ሐዋርያት ምስተመልሰ ክርስቶስ ተንሲዩ አመቃብር የለን ብሎ ቅዱስ ቶማስ ግን ከራሁን ታይገብርና አያምንን ከራሁን ታይገብርና አያምንን ብዙ ሐሰባት ሎሚ እግዚአብሔር ከራናን አምንን ዝብሉ ሰባት ብዙ ሐቲም እንተሆነ ግን እግዚአብሔር ንመር አይነጽህና ልብ ይልል ማለት ቅዱስና ይድን ስመባን ጾነ መንፈስ ሪወነ ያለ እግዚአብሔር ወተናጾር ገጸ በገጽ ከመሰባለ ገጽ ንገጽ ድማን ታይገብር ተራይ ስመባን ጾ መንፈስ ብንጽህና ልብ ከመሰባለ ክለስ ቶማስ ከራ ወንታ አይገብርን አይአምንን በለ አቦታትና ወሪያት ግን ግደፍ ይሎሙ አይአምንን ይሉ አመጨረሻ ግን ጎይታናን አምላክና መድኃኒናን ኢየሱስ ክርስቶስ በዕለት ዳግማይ ትንሣኤ ሰላም ለክሙ ብዕጹ ማዕጻቲ ሰላም ማዕኻትኩም ምስ በኖም ቶማስ እትስተሸንከረ እዳወይ ዳስስ እትስተወቀ ጎድነይ ድማ ርአ ብምባል ጎይታይን አምላኸይን ኢሉ ከምዝኣመነ ኢና ንምልክት ንሕና ግን ንክርስቶስ ኩሉ ግዜ ምስ ረኣናዩ ኢና ክርስቶስ ኩሉ ግዜ ኣብ ቅድሜና እዩ ክርስቶስ ኩሉ ግዜ ተስፋ ምሳበና ኢና ስለዚ ቶማስ ከምኡ ከምዝበለን ከመይ ኢሉ ከምዝተገልፀሉን ዝረኣናሉ መዓልቲ ስለዝኾነ ቶማስ ትበሃል ዕለተ ረቡዕ ኣልኣዛር ትበሃል ኣልኣዛር ካብ ሙታን ዝተንሰአ ማለት እዩ ኣብ ወንጌል ዮሃንስ መራፍ 12 እንተዳ ተመልኪትና ጎይታናን ኣምላኽና መድሐነን የሱስ ክርስቶስ ኣልኣዛር ኣርክነ ኖም ኣልኣዛር ኣርክና ደቂሱ ይመርዑነነ ተንሳእ ኢሉ ንሃዋርያት ከም ዝነገሮም ኣቦታት ንሃዋርያት ግን ድቃስ ኖርማል ስለዝመሰሎ ባዕሉ ክትስ እዩ ተቐትሉካ ደልዮም ስሕጅኻ ናብ ክትምለስ ብምባል ከም ዝተዛረብዎ ኣልኣዛር ግን 4 መዓልቲ ዝገበረ ሙት ነበረ ይበ ተመልከቶ 4 መዓልቲ ዝገበረ መቃብር ዝተቐብረ ኣልኣዛር ነበረ ዝገርመኩም ነገር ሰለስተ ዓይነት ሙታን ክርኢና ሓደ ኣልኣዛር ካልኣይ ድማ እቲ ሓንቲ ጓል ኣንስተይቲ ሓደ ድማ ወተባዕታይ ማለት እዩ እዞም ሰለስተ ሰባት እዚኦም ኣልኣዛር 4 መዓልቲ መቃብር ምስ ገበረ ጎይታናን ኣምላኽና መድሐናን ኢየሱስ ክርስቶስ መቃብር ክፈቱ ብምባል ኣልኣዛር ኣልኣዛር ተንስእ ውና ኣልኣዛር ንዓ ተንስእ ብምባል ከምዘተንስኦ ብ4 መዓልቱ ሽዑ ድማ ምስ ተንስአ መግነዝ ፍትሕሉ ብምባል ኣልኣዛር ክሳብ ድሓር እውን ምስ ኢየሱስ ክርስቶስ ይጓዓዝ ከም ዝነበረ ይገልፅ እንትኾነ ግን ዝተንሳአየ ናይ ኣልኣዛር ንዓነን ትምህርትናይ ከመይ እንተዳ ተባሂሉ ብጣዕሚ ሕማቕ ኣብ ክፋቅ ቦታ እንርከብ ኣብ ዝሙት ሞይትና እንርከብ ማለት ብምንዮት ስጋ ተገዚእና እንርከብ ሙታት ዝኾና ሰባት ክንትንስእ ከም እንኽእል ኣልኣዛር ኣብ 4 መዓልቲ ምትንስኡ ንዓና ተስፋ ዝኸውን እዩ ማለት እዩ ሓደ መንእሰይ ድማ ካብ ገዝኡ ከውፅዎ ከለዉ እዩ ዝብል እቶም ካብ ቤት መቅደስ ንድሕሪት ግን ምለስ ንደሊ ሰባት እቶም ካብ ቤት መቅደስ ብዝኾነ ዓይነት መለክዕቲ ዓንቂፍና ብሰባት ክንከውን ንኽእል ብባዕልና ክንከውን ንኽእል ተስፋ ቆሪፅና እንድሕሪት ክንምለስ እንደሊ ሰባት ክንትንስእ ከም ዝግባአና ዘመልክት እዩ እቲ ሳልሳይ ድማ ኣብ ገዛ ከላይ እዩ ጎይታና ንኣምላኻ መድሐና ኢየሱስ ክርስቶስ ተስቲዎ ኣብ ቤት መቅደስ ዘለና ሙታት ኣለና እናበልና ግና ከዝሞትና ብ ዮሃንስ ሕያው ተባሂልካ ካትስመ ግና ከሙትካ ከምዝተባሃለ ሕያው ተባሂልና እናተሰመና መዛሙራን ተባሂልና ካህናት ተባሂልና ዲያቆናት ተባሂልና ሰበክቲ ወንጌል ተባሂልና ግና ኸ ሙታት ኮይና ንርከብ ሰባት ንተንስእ ክንትስእ ከም ዝግባአና ዘረድ እዩ ስለዚ ኣልኣዛር ካብ ሞት ከም ዝተንስእ እንትኾነ ግን እዚ ናይ ኣልኣዛር ሞት ደጊሙ ሞት ነይሩ ወይ ትንሳኤ ደጊሙ ሞት ነይሩ ወይ ናይ ክርስቶስ ትንሳኤ ግን ምስ ናይ ኣልኣዛር ዘራኸብ ነገር ከም ዘይብሉ ክንርዳእ ይግባእ ማለት እዩ ምክንያቱ ዘለዓለማዊ ሂወት እዩ ናይ ክርስቶስ ትንሳኤ ናይ ክርስቶስ ትንሳኤ ደጊምካ ዘይትሞተሉ ሂወት እዩ ናይ ክርስቶስ ትንሳኤ እዚ ኣብ ዳሕራይ ዘመን እንትንስኦ ትንሳኤ እዩ ስለዚ ናይ ኣልኣዛር ትንሳኤ ድማ ከምዝነበረ ግና ከምስ ናይ ክርስቶስ ዝመሳሰል ነገር ከም ዘይብሉ ከረዱ ሊቃውንቲ ዝሰርዕዎ እዩ ሓሙስ ድማ ሓሙስ ኣዳም እያ ትበሃል እትወለድ እምወለድ ተወለድ ትከ ወኣድህንከ ወእትቤት ዘበከ ካብ ጓልጓልካ ተወሊደ ከድሕነካ ተበጀ ኣብ መስቀል ተሰቂሉ ከድሕነካ እዩ ና ኣዳም ማለት ኣብ ኦሪት ዘፍጥረት ምዕራፍ 3 እንተራ ተመልኪትና ኣብ መንጎ እዛ ሰበይትን ኣብ መንጎኸን ኣብ መንጎ ዘርኣን ኣብ መንጎ ዘርእኻን ፅልእ ተክል ኣለዉ ከምዝተባሃለ ኣቦና ኣዳም ካብ ዘርኢ ሄዋን ካብ ዘርኢ ድንግል ማርያም ብዝውለድ ኢየሱስ ክርስቶስ ከምዝድሕን
ተስፋ አስተዋበሉ ማለት ነው። ተስፋ አስተዋበሉ አዳን ከም ሐደ ኸባና ሐማን ጽቦን ዝፈልጥ ኮና ከም ሰዋለ ወሪ ዘፍጥረት ማለት ተስፋ አስተዋበሉ ካጓልጓል ካተወለደ በሐሙስ ማዓት ፈርአን ተገብረከ ከድህነካ እዛ ማዓት ዚያን ታዝ ነበር እንተራተወል ሐሙስ ሐሙስ ተስፋይቡ በዕለት ዓርብ ድማ ተገብረ ማለት ካብ ገነት ሰጎም ወይም ማለት ካብ ገነት አንቲው ተስፋ ወደ አዳማ ይሰደድም ገነት ከም ሰባል እስኺ ናይ አዳም ተስፋ ካብ ገነት ክስደድም ከሎ ናይ አዳም ተስፋ ሆንኪ ይኽስ ተሰደደ አዳም ከም ሰባለ ንድንግል ማርያም አባሪያ ቆስ ከም ዝበለ ማለት ስለዚህ ተስፋ አስተዋበል በሐሙስ አዳም ተስፋ አስተዋበላ ማዓልቲ ደስ ትብል ማዓልቲ አበቃ ተስፋ ዝገበረላ አዳም ስለዝኾነ ተስፋ ህጡ ተስፋ ዝሰአነ ሰመታ ንኸይኸውን ሐሙስ አዳም ተባሂላ ትፅዋዕ ዓርብ ድማ ቤተ ክርስቲያን ተባሂላ ትፅዋዕ ቤተ ክርስቲያን ብትኽክል እንተዳ ኮይኑ ብዕለት ዓርብ ክትበዓል ዝግባእ ዓርብ ስቕለት ማለት እዩ ምክንያቱ ከምቲ ኣዴና ሃዋን ካብ ጎድና ኣዳም ዝወፀት ከምኡ ድማ ቤተክርስቲያን ካብ ጎድኒ ክርስቶስ ስለዝተወለት ኣብ ኤፌሶን ምዕራፍ 5 እንተዳ ተመልኪትና ናይ ሰብኣይን ሰበይትን ምሳሌ ክምስል ከሎ ብክርስቶስን ቤተክርስቲያንን ከምቲ ክርስቶስ ብምንዛሕ ማይ ንቤተ ክርስቲያን ዘንፀሃይ ማለት እዩ በየናይ ማይ በቲ ካብ ጎድኑ ዝወፀ ማይ ቤተ ክርስቲያን መርዓት ክርስቶስ ቤተ ክርስቲያን ናይ ክርስቶስ ኣካል ቤተ ክርስቲያን ብዕለት ዓርቢ ብፍፁም ካብ ጎኒ ኣዳም ካብ ጎኒ ክርስቶስ እንታይ ዝገበረሉ ያ ዝተፈጠረትሉ ዝተወለደትሉ ዝተሓደሰትሉ ዝተሓፀበትሉ መዓልቲ እዩ ስለዚ ቤተ ክርስቲያን ኣካል ክርስቶስ እያ ክርስቶስ ድማ ርእሲ ቤተ ክርስቲያን እዩ በዚ ዓይነት መለክ ድማ ቤተ ክርስቲያን እናበለት ተብዕሎ ብሰፊሕ ካል መዓልቲ ምርኣይ ይከኣል እዩ ቀዳም ኣንስቲ ዝበሃል ናይ ቀዳም ብዝተኸኣለ ብስፍሕ ዝበለ ስብከት ክንምለሰኩምና ምክንያቱ ደቂ ኣንስትዮ ኣሕዋትና መሰልና እዩ እናበላ ኩሉ መዓልቲ ዝዛረቦ ነገር ኣብ ቤተ ክርስቲያን ማዕርክ እንደይ ሰፊሕ ኣገልግሎት እየ ነገልግለን ካብ ወሪድ ጀሚረን ክሳብ ሓዱሽ ኪዳን ክንምለሰኩምና ዳግማይ ትንሳኤ ድማ ፈፀምነ ግብረ ዝውሃብኩ ፈፀምኩ ዝብል ነገር እዩ ዝፍፀም ፈፂምና ትዝሃብካና ነገር ሳጌርና ፈፂምና ዝብል እዩ ዝብ ዳግማይ ትንሳኤን ቀዳምን ተመሊስና ክንሪኦ ኢና ሕጂ ኣብዚ ኣክለና ክርስቶስ ካብ ሙታን ተንስዩ እዩ ንሞት ድማ ስዒሩ እዩ ስለዚ ደስ ይበለና ንተሓጎስ ብጎይታ ኩሉ ሰዕ ተሓጎሱ ደጊመ ተሓጎሱ ይብለኩም ኣለኹ ብምባል ቅዱስ ጳውሎስ ከም ተዛረቦ ደጊም ናይ ሓጎስ ናይ ደስታ እዩ ናይ ሰላም ናይ ፍቕሪ ናይ ቅሳነት ናይ ደስታ እዩ እሞ ደስ ይበለና ንተሓጎስን ዛቲ ዕለት እንተገብረ እግዚኣብሔር ንትፈሳውን ታሲባት ዛዕለ እዚኣ እግዚኣብሔር ዝገበረ እያ ብኣን ተሓጎስን ደስ ይበለናን ከም ዝበለ ቅዱስ ዳዊት ወስብሐት ለእግዚኣብሔር ልዑል ወለወላዲቱ ድንግል ወለመስቀሉ ክቡር ኣሜን።